ሰላም ዝኸበርኩም ተዓዘብቲ፣ ሰሙናዊ ፍጻመታት ስፖርት ሒዘልኩም ቀሪበ ኣለኹ። ክሳብ ፍጻመ መደብና ምሳና ክትጸንሑ ብኽብሪ ይዕድም። ሃገራዊ ውድድር ኩዕሶ መርበብ ገማግም ባሕሪ ትማሊ ሰንበት ኣብ ሜዳ መዓስከር ደንደን ብወግዒ ፈሊሙ። ሃገራዊ ፌደሬሽን ኩዕሶ መርበብ ኤርትራ ውድድር ኩዕሶ መርበብ ገማግም ባሕሪ ንምክያድን መመረቕታ መጻወቲ ሜዳ ንምኽፋትን ብሰንበት 19 ሕዳር ኣብ ሰዓታት ቅድሚ ቀትሪ ናይ ሓባር ራእይ ንጹር ዕላማ ብዝብል ቴማ ኣብ መጻወቲ ሜዳ መዓስከር ደንደን ውድድራቱ ከፊቱ። ኣብቲ ላዕለዎት ሓለፍቲ ስፖርት፣ ብርክት ዝበሉ ኣፍቀርቲ ስፖርትን ነበርቲ መዓስከር ደንደንን ኣብ ዝተረኽብሉ ስነ ስርዓት፣ ፕሬዚደንት ሃገራዊ ፌደሬሽን ኩዕሶ መርበብ ኤርትራ ኮሎኔል ደሳለ ቃለይ ኣብ ዘስምዖ መኽፈቲ ቃል፣ ንዕዱማት እንቋዕ ደሓን መጻእኩም ድሕሪ ምባል፣ ውድድር ኩዕሶ መርበብ ገማግም ባሕሪ ሓደ ካብ ኣዛነይትን ተፈተውትን ዓይነታት ውድድራት ምዃኑ ብምጥቃስ፣ ኤርትራ ኣብዚ ዓይነት ውድድር ብሉጻት ተጻወቲ ከተፍሪ ከም ዝኸኣለትን ድማ ኣስሚሩ። ብምቕጻል፣ ቀጽሪ መዓስከር ደንደን ኣብ ዝርከብ መጻወቲ ሜዳ ንምስርሑ ሓያል ጻዕሪ ትካላትን ወፍሪ መንእሰያትን ዝሓተተ ምስ ምንባሩ፣ ኣብ መመረቕታ ክበጽሕ ብምኽኣሉን ድማ ሃገራዊ ፌደሬሽን ኩዕሶ መርበብ ኤርትራ ልዑል ሓበን እናተሰምዖ፣ ኣብ ምስራሕ ሜዳ ልዑል ኣበርክቶ ዝገበሩ መሻርኽቲ ኣካላት፣ ትካላትን ውልቀ ሰባትን ልዑል ምስጋና ኣቕሪቡ። ዝቐጸለ፣ ላዕለዎት ሓለፍቲ ስፖርት ብኣባላት ሃገራዊ ፌደሬሽን ኩዕሶ መርበብ ኤርትራ ተመሪሖም ናይ መመረቕታ ሜዳን መኽፈቲ ውድድርን ሪባን ቆሪጾም። ብድሕሪ ጸወታ እዩ ፈሊሙ። ፈለማ ውድድረን ዘካየዳ ክለባት ደቂ ኣንስትዮ ጽንዓት ኣንጻር ስኒት እየን ነይረን። ብዓወት ስኒት ድማ 2-0 ተዛዚሙ። ዝሰዓበ ጸወታ ኣብ መንጎ ክለባት ደቂ ተባዕትዮ ኮኾብን ስኒትን ነይሩ። እዘን ክለባት ምኩራት ተጻወትቲ ዝሓቖፋ ክኾና እንከለዋ፣ ኣብቲ ብሉጽ ጸወታ ዝተራእየሉ ውድድር ድማ ብዓወት ጋንታ ኮኾብ 2-0 ተወዲኡ። ሳልሳይ ጸወታ ኣብ መንጎ ክለባት ዞባ ዓንሰባን ጋንታ ደንደን ናይ ሚኒስትሪ ምክልኻልን ተኻይዱ። ብዓወት ጋንታ ደንደን ድማ 2-0 ክዛዘም ክኢሉ። ኣብ መዛዘሚ ናይቲ ዕለት ተሰሪዓ ዝነበረት ኣብ መንጎ ክለባት ደቂ ኣንስትዮ ዞባ ሰሜናዊ ቀይሕ ባሕርን ዞባ ዓንሰባን እያ። እዛ ጸወታ ሚዛናዊት ኮይና እያ ቀሪባ። ኣብ ፈላመይቲ ሴት ዞባ ሰሜናዊ ቀይሕ ባሕሪ ክዕወታ እንከለዋ፣ ኣብ ዝሰዓበት ክፋል ጸወታ ግን ንጉድለተን ሸፊነን ዝቐረባ ዓንሰባ ክዕወታ ብምኽኣለን ንውጽኢት ናብ ማዕረ ቀየርኦ። ኣብ ሳልሰይትን መፈላለይትን ድማ ዓንሰባ ደጊመን ክዕወታ ብምኽኣል ብድምር ውጽኢት 2-1 ክትዛዘም ክኢላ። ውድድር ኩዕሶ መርበብ ገማግም ባሕሪ ካብ 19 ክሳብ 25 ሕዳር ዝጸንሕ ኮይኑ፣ ኣብዚ ውድድር ድማ ክለባት ዞባ ዓንሰባ፣ ዞባ ደቡባዊ ቀይሕ ባሕሪ፣ ዞባ ማእከል፣ ዞባ ሰሜናዊ ቀይሕ ባሕሪ፣ ሚኒስትሪ ምክልኻል፣ ጋንታ ደንደን ክኾና እንከለዋ፣ ብሃገራዊ ፌደሬሽን ዝተሓርዩ ኣባላት ሃገራዊት ጋንታ ናይ ደቂ ኣንስትዮን ደቂ ተባዕትዮን ድማ ኣብ ሰለስተ ክለባት ተፈልየን ጽንዓት፣ ስኒት፣ ኮኾብ ዝብል ስም ሒዘን ኣብ መንጎአን ዘካይድኦ ውድድር ተሰሪዕለን ከም ዘሎ ይፍለጥ። ቻምፒዮን ቅድድም ብሽክለታ ዞባ ማእከል ትማሊ ሰንበት ኣብ ከባቢ ኢንሹራንስ ብዝተኻየደ ውድድር መጋረጅኡ ዓጽዩ። ቲሞዞ፣ ቲሞዞ፣ ረይ፣ ቀዳማይ፣ ቀዳማይ። ቲሞዞ በረታ፣ ተወዲዳ ዜና። ሃቦ፣ ሃቦ፣ ሃቦ። ናይ ሓሙሽተ መድረኻት ዕምሪ ዝነበሮ ቻምፒዮን ዞባ ማእከል ትማሊ ሰንበት 19 ጥቅምቲ ብሓሙሻይ መድረኹ መጋረጅኡ ዓጽዩ። ኣብዛ መዛዘሚት መድረኽ ተቐዳደምቲ ካብ ኢንሹራንስ ተበጊሶም ብጎደናታት ባር ቶሪኖ፣ ዳንኤል ፋስት ፉድ፣ ሲቲ ፓርክ፣ ፊያት ሽዳ ሓሊፎም ኣብ ኢንሹራንስ ዝተዛዘመ ውድድር እዮም ኣካይዶም። ኣብዚ ተቐዳደምቲ ንሓደ ዙርያ 3.3 ኪሎ ሜተር ዝሸፈኑሉ ውድድር ጁኒየር ደቂ ተባዕትዮ ኣቐዲሞም ውድድሮም ዝፈለሙ ኮይኖም ን27 ዙርያ ዝኸይድ 90 ኪሎ ሜተር ዝርሕቀት ውድድር ድማ ኣካይዶም። ኣብዛ ውድድር ተቐዳደምቲ ክልተ ናይ ኢንተርሚዲየት ናይ ነጥቢ ውድድር ተሰሪዕሎም ነይሩ። ኣብ 29.7 ኪሎ ሜተር ኣብ ዝነበረት ቀዳመይቲ ናይ ነጥቢ ውድድር ኢቫን ሮቤል ንናትናኤል ኣማኑኤልን ሳሙኤል ሓይሎምን ኣኸቲሉ ቀዳማይ ኮይኑ ተዓዊቱ። ኣብ 59.4 ኪሎ ሜተር ኣብ ዝነበረት ካልኣይቲ ናይ ነጥቢ ውድድር እውን ኢቫን ሮቤል ደጊሙ ቀዳማይ ኮይኑ ሕንጻጽ ረጊጹ። ሴም ኢዮብን ሄርሞን ኢሳቕን ድማ ተኸቲሎሞ። ኣብ መወዳእታ ዓባይ ጉጅለ ብሓንሳብ ኣብ ዘካየደቶ ቅጽበታዊ ውድድር ኣባል ጋንታ ሰምበል ሰናይ ሕሩይ ኣብ ሰዓት ብገምጋም 43.4 ኪሎ ሜተር እናረገጸ ንውድድሩ ብ2 ሰዓትን 2 ደቂቕን 57 ካልኢትን ብምዝዛም ዕዉት ሓምሻይ መድረኽ ቻምፒዮን ዞባ ማእከል ኮይኑ። ስሞን ጴጥሮስ ደንደን ሴም ኢዮብ ኣስቤኮን ድማ ኣሰሩ ስዒቦም ሕንጻጽ ረጊጾም። ኣቤል ተስፋማርያም ብውልቂ፣ ኢቫን ሮቤል ደቡብ፣ ሄርሞን ኢሳቕ ጽንዓት፣ ማቴዎስ ቴድሮስ ጽንዓት፣ ተኽሉ ርእሶም ሰምበል፣ ኣኽሊሉ ኣብርሃም ብውልቂ፣ ሳሙኤል ሓየሎም ኤሪቴል ድማ ካብ ራብዓይ ክሳብ 10ይ ንዘሎ ተርታ ሓዚኦም። ድሒሮም ዓበይቲ ደቂ ተባዕትዮን ደቂ ኣንስትዮን ብሓባር ውድድሮም ንምክያድ ኣብ መስመር መበገሲ ቦታ ተረኺቦም። ደቂ ተባዕትዮ 120 ኪሎ ሜተር ንምሽፋን፣ ደቂ ኣንስትዮ ድማ 90 ኪሎ ሜተር ንምሽፋን። ኣብ ናይ ደቂ ተባዕትዮ ንዝኽሪ 100 ዓመት ምምስራት ካቴድራል ምኽንያት ብምግባር ዝተዳለወ ፍሉይ ሽልማት ብምንባሩ ካብቲ ነቲ ውድድር ተወሳኺ ነዳዲ ዝወሰኸሉ እዩ። ተቐዳደምቲ ዝተወሰነ ዙርያ ምስ ሸፈኑ ኣብ ሳልሳይ መድረኽ ዓቂብዎ ንዝነበረ ናይ ካልኣይ ተርታ ቦታ ዝኸሰረ ኣባል ጋንታ ሰምበል ኣኽሊሉ ገብረሂወት ወዲ ዓላ ንኽልተ ተቐዳደምቲ ሒዙ ክሳብ ክልተ ዙርያ ዝኸደ መጥቃዕቲ ኣካይዱ እኳ እንተነበረ ብተቐዳደምቲ ኣስቤኮ ትቕለስ ዝነበረት ዓባይ ጉጅለ ግን ክትሰዶ ኣይመረጸትን። ኣብ ክልተ ኣጋጣሚታት ንዘካየዶ መጥቃዕቲ ኣፍሺላትሉ። ኣብ 39.6 ኪሎ ሜተር ኣብ ዝነበረት ቀዳመይቲ ናይ ኢንተርሚድየት ቅጽበታዊ ውድድር ናኦድ ብርሃነ ደንደን፣ ናሆም መኮነን ደንደን፣ ናትናኤል ዮናስ ደቡብ ብቐደም ተኸተል ተዓዊቶም። ኣብ 79.2 ኪሎ ሜተር ኣብ ዝነበረት ካልኣይቲ ናይ ኢንተርሚድየት ቅጽበታዊ ውድድር ፊሊሞን ተወልደብርሃን ብውልቂ፣ ንጉሰብርሃን ገብረሚካኤል ብውልቂ፣ ሜሮን ግርማይ ሰምበል ካብ ቀዳማይ ክሳብ ሳልሳይ ብምዃን ሕንጻጽ ረጊጾም። ንነዊሕ ዝቐጸለ መጥቃዕትታት ተቐዳደምቲ ከይተራእየላ ድማ ዓባይ ጉጅለ ብሓባር ኣብ ቅጽበታዊ ውድድር በጺሓ። ኣባል ጋንታ ደንደን ሚኒስትሪ ምክልኻል ናሆም መኮነን ሲምባ ድማ ንውድድሩ ብ2 ሰዓትን 37 ደቂቕን 15 ካልኢትን ብምዝዛም ዕዉት ሓምሻይ መድረኽ ቻምፒዮን ዞባ ማእከል ኮይኑ። ናኦድ ብርሃነ ደንደን፣ ኣሌክሳንደር ኢሳቕ ኣስቤኮ ድማ ኣሰሩ ስዒቦም ሕንጻጽ ረጊጾም። ናሆም ገዛኢ ብውልቂ፣ ኣኽሊሉ ገብረሂወት ሰምበል፣ ዳንኤል ይሕደጎ ብውልቂ፣ ሚልክያስ ማእከለ ኣስቤኮ፣ ሳሙኤል ገብሪ ደንደን፣ ኣኽሊሉ ኣቴሽም ደንደን፣ ኖቤል ሚካኤል ኤሪቴል ድማ ካብ ራብዓይ ክሳብ 10ይ ንዘሎ ደረጃ ተማቒሎም። ንዝኽሪ ምምስራት መበል 100 ዓመት ካቴድራል ንዝተዳለወ ፍሉይ ሽልማት ድማ ኣባል ጋንታ ደንደን ናሆም መኮነን ሲምባ ዓቲርዎ። ዓበይቲ ደቂ ኣንስትዮ ን27 ዙርያ ዝተዘርግሐ 90 ኪሎ ሜተር ዝርሕቐት ውድድር እየን ኣካይደን። ኣብዛ ውድድር ተቐዳደምቲ ንዝበዝሐ ኪሎ ሜተራት ብዘይ ናይ ምምላቕ ፈተነታት ብሓንሳብ እየን ተጓዒዘን። ኣብ 30 ኪሎ ሜተር ኣብ ዝነበረት ቀዳመይቲ ናይ ኢንተርሚድየት ቅጽበታዊ ውድድር ቅሳነት ወልደሚካኤል ሰራይር ሳዋ ንኣድያም ዳዊት ደንደንን ፌቨን ሃይለ ሰራይር ሳዋን ኣኸቲላ ድማ ቀዲማ ሕንጻጽ ረጊጻ። ኣብ 60 ኪሎ ሜተር ኣብ ዝነበረት ካልኣይቲ ናይ ኢንተርሚድየት ቅጽበታዊ ውድድር ሞናሊዛ ኣርኣያ ደቡብ፣ ኣድያም ዳዊት ደንደን፣ ቅሳነት ወልደሚካኤል ሰራይር ሳዋ ብቐደም ተኸተል ሕንጻጽ ረጊጸን። ኣብ መወዳእታ ኣብ ዝተገብረ ሓያል ቅጽበታዊ ውድድር ሞናሊዛ ኣርኣያ ደቡብ ንውድድራ ብ2 ሰዓትን 28 ደቂቕን 6 ካልኢትን ብምዝዛም ንቅሳነት ወልደሚካኤል ሰራይር ሳዋ ነታ ኣቐዲማ ኢዳ ሓፍ ዘበለት ራሄል ዘርእሰናይ ደንደን በሊጻ ዕውቲ ሓምሻይ መድረኽ ቻምፒዮን ዞባ ማእከል ኮይና። ሮዚና ብርሃነ ዓራግ፣ ኣድያም ዳዊት ደንደን፣ ዮርዳኖስ ርእሶም ደንደን፣ ሚለና ያፌት ደንደን፣ ሱዛና ፍስሐ ደቡብ፣ ኤልዳና በረኸትን ሮምና ጉዕሽን ክልቴን ካብ ደንደን ካብ ራብዓይ ክሳብ 10ይ ብምእታው ሕንጻጽ ረጊጸን። ኣብ መወዳእታ ናይቲ ዕለት ስነ ስርዓት ምዕዳል ሽልማት እዩ ተኻይዱ። ኣብ ጁኒየር ደቂ ተባዕትዮ ብውህሉል ግዜ ኣባል ጋንታ ኤሪተል ኤስሮም ተስፋይ ብ9 ሰዓትን 27 ደቂቕን 57 ካልኢትን ቻምፒዮን ዞባ ማእከል 2023 ኮይኑ ተዓዊቱ። ሜሮን ምስግና ደንደን ብ23 ካልኢታት ድሒሩ ካልኣይ፣ ሳሙኤል ሓየሎም ኤሪተል ብ28 ካልኢታት ድሒሩ ሳልሳይ ደረጃ ብምሓዝ ኣብ ፖድየም ደይቦም። ኣብ ናይ ነጥቢ ሴም ኢዮብ ኣስቤኮ ብ27 ነጥቢ ቀዳማይ ኮይኑ ተዓዊቱ። ኢቫን ሮቤል ደቡብ ብ24 ነጥቢ ካልኣይ፣ ሮቤል ሃብተሚካኤል ብ17 ነጥቢ ሳልሳይ ተርታ ሒዞም። ብጋንታ ሰምበል ብ28 ሰዓትን 28 ደቂቕን 26 ካልኢትን ቻምፒዮን ዞባ ማእከል 2023 ኮይና ተዓዊታ። ደንደን ብ56 ካልኢታት ድሒራ ካልኣይቲ፣ ኤሪተል ድማ ብ56 ካልኢታት ድሒራ ሳልሳይ ተርታ ሒዛ። ኣብ ናይ ዓበይቲ ደቂ ኣንስትዮ ብውህሉል ግዜ ኣባል ጋንታ ደንደን ሚኒስትሪ ምክልኻል ኣድያም ዳዊት ብ11 ሰዓትን 32 ደቂቕን 6 ካልኢትን ቻምፒዮን ዞባ ማእከል 2023 ኮይና ተዓዊታ። ሞናሊዛ ኣርኣያ ደቡብ ብ51 ካልኢታት ድሒራ ካልኣይቲ፣ ብርኽቲ ፍስሃየ ጋላ ነፍሒ ብ1 ደቂቕን 18 ካልኢትን ድሒራ ሳልሳይ ተርታ ሒዛ ውድድራ ዛዚማ። ብነጥቢ ቅሳነት ወልደሚካኤል ሰራይር ሳዋ ብ58 ነጥቢ ቀዳመይቲ ኮይና ተዓዊታ። ሞናሊዛ ኣርኣያ ደቡብ ብ43 ነጥቢ ካልኣይቲ፣ ኣድያም ዳዊት ደንደን ብ35 ነጥቢ ሳልሰይቲ ኮይና ኣብ ፖድየም ደይባ። ብጋንታ ደንደን ብ34 ሰዓትን 40 ደቂቕን 45 ካልኢትን ቻምፒዮን ዞባ ማእከል 2023 ኮይና ተዓዊታ። ኣብ ናይ ዓበይቲ ደቂ ተባዕትዮ ኣባል ጋንታ ኣስቤኮ ሚልክያስ ማእከለ ኣኪሽ ኣብ ቀዳማይ መድረኽ ዝሓዞ መሪሕነት ከይለቐቐ ብ14 ሰዓትን 31 ደቂቕን 18 ካልኢትን ቻምፒዮን ዞባ ማእከል 2023 ኮይኑ ተዓዊቱ። ሄብሮን ብርሃነ ሰምበል ብ56 ካልኢታት ድሒሩ ካልኣይ፣ ያፌት ሙልጌታ ኤሪተል ብ1 ደቂቕን 8 ካልኢትን ድሒሩ ሳልሳይ ተርታ ሒዙ። ብነጥቢ ሚልክያስ ማእከለ ኣስቤኮ ብ28 ነጥቢ ቀዳማይ ኮይኑ ተዓዊቱ። ናሆም መኮነን ደንደን ብ21 ነጥቢ ካልኣይ፣ ኣኽሊሉ ገብረህይወት ሰምበል ብ20 ነጥቢ ሳልሳይ ተርታ ሒዙ። ሚልዮን ክፍሎም ብውልቂ ብ12 ነጥቢ ኣንበሳ ዓቐብ ቻምፒዮን ዞባ ማእከል ኮይኑ ተዓዊቱ። ሰሚር ብርሃኑ ደቡብ ብ10 ነጥቢ ካልኣይ፣ ዳንኤል ይሕደጎ ብውልቂ ብ8 ነጥቢ ሳልሳይ ኮይኑ ተዓዊቱ። ብጋንታ ኤሪተል ብ43 ሰዓትን 37 ደቂቕን 9 ካልኢትን ቻምፒዮን ዞባ ማእከል 2023 ኮይና ኣብ ፖድየም ደይባ። ሰምበል ብ31 ካልኢታት ድሒራ ካልኣይቲ፣ ኣስቤኮ ብ46 ካልኢታት ድሒራ ሳልሳይ ተርታ ሒዛ ውድድራ ዛዚማ። ዕዉታት ተቐዳደምትን ክለባትን ዝተዳለወሎም ናይ ገንዘብ መዳልያን ዋንጫን ሽልማት ካብ ኢድ ዝተፈላለዩ ሓለፍትን ነባራት ተቐዳደምትን ተዓዲሎም። ኣብ መወዳእታ ምስ ዕዉታት ናይዚ ውድድር ዘካየድናዮ ሓጺር ዕላል ቀጺሉ ክቐርብ እዩ። ምክትታልኩም ክትቅጽሉ ብኽብሪ ይዕድም። ሕራይ ኤስሮም ተስፋይ፣ ኣብዚ ናይ ሓሙሽተ መድረኻት ክካየድ ዝቐነየ ቻምፒዮን ዞባ ማእከል ኣብ ናይ ጁኒየር ጎብለል ኮንካ ኣለኻ። ብሓፈሻ እቲ ውድድር ከመይ ነይሩ ጀሚሩ ክሳብ ዝፍጸም? መጀመርታ እዚ ዕድል ምሃብኩም ከመስግነኩም እፈቱ። ድሕሪኡ እዚ ዓወት ዝሃበኒ እግዚኣብሔር ስሙ ክባርኾ እፈቱ። ኩሉ ዓወት ካብኡ ስለ ዝኾነ፣ ኩሉ ካብኡ ብኡ ንዕን ስለ ዝኾነ፣ ስሙ ከየመስገንክዎ ክሓልፍ ኣይደልን። ቀጺለ እዚ ዓወት እዚ፣ ደቂ ጋንታይ ኩሉ ስራሕ ዓቢ መስዋእቲ እዮም ከፊሎምለይ። ኣዝዩ በዳሂ ዝኾነ ጸወታ እዩ ነይሩ። በቲ ዝተዋህበና ናይ ኣሰልጣኝና ቴክኒክ ድማ ክንዕወተሉ ክኢልና ማለት እዩ። ቀጺለ ድማ ሜሮን ኣማኑኤል ከመስግኖ እፈቱ። ከም ካልኣይ ወላዲየይ እዩ ዝብሎ ስጋዕ ሕጂ ከም ውላዱ ዘዕበየኒ ማለት እዩ። ቴንኪዩ ክብሎ ደሊ ስጋዕ ሕጂ በቃ ከም ካልኣይ ወላዲየይ እዩ ዝብሎ ዝያዳ ቴንኪዩ ክብለኩም ደሊ በዚ ምኽንያት እዚ ማለት እዩ። ሕራይ ኤስሮም ተስፋይ፣ ነዚ ውድድር ዝገበርካዮ ምድላዋት እንታይ ዝመስል ነይሩ? ማለት ብዙሕ ግዜ ጌርና ኢና ንትሬን ማለት እዩ። ዓቢ ጻዕቂ ትሬን ኔርና። ቅድሚኡ ዓመት ሙሉእ ካብ ሳይክል ወሪድና ኔርና ብምኽንያት ናሽናል ሰርቪስ ማለት እዩ። ሃገራዊ ግቡእና ንፍጽም። ካብኡ ተመሊስና ድማ እዚ ልምምድ እዚ ጻዕቂ ዝነበሮ ሓያል ትሬንና ጌርና ክንዕወተሉ ክኢልና። ሕራይ፣ እዚ ዝተኻየደ ውድድር፣ ብሓፈሻ ሓሙሽተ መድረኻት ማዕረ ክንደይ በዳሂ ነይሩ? ማዕረ ከቢድ እዩ ነይሩ። በቲ ናይ ኣሰልጣኝና ዝህበና ዝነበረ ኣመራርሓ ድማ ክንዕወተሉ ክኢልና። ማለት ናይ ኣሰልጣኝና ቴክኒክ እየ ክብሎ ደሊ ኣነ። ጋንታታት መዛኑኹም ተፃወትትን ጋንታታትን ከመይ ነይሮም? በዳህነቶም ወይ ተወዳዳርነት ከመይ ነይሩ ብዛ ናይ ሎማዓንቲ? ብጣዕሚ በዳህን ብርቱዕን ዝኾነ ፀወታ እዩ ነይሩ፣ ኣብ መንጎ ህልኽ ኩለን ጋንታታት ማለት እዩ። እቶም ደቂ ጋንታና ስምረት ስለ ዝነበረና ተሰማሚዕና ክንብድሆ ክኢልና ማለት እዩ። ነንሕድሕድና ንሰማማዕ መስዋእቲ ንኸፍል ነርና ማለት እዩ፣ ናብ ነንሕድሕድና ማለት እዩ። እዚ ኸዓ ክዕውተና ክኢሉ ማለት እዩ። ኣድያም ዳዊት፣ ቻምፒየን ዞባ ማእከል 2023 ኮንኪ ኣለኺ። ብሓፈሻ እቲ ውድድር ከመይ ነይሩ? ኣብ ቀዳማይ መድረኽ ዝኸሰርክዮ ነጥቢ ኣብ ምምላስ ከመይ በዳህነት ኣጋጢሙኪ? መጀመርያ ቴንኪዩ። ቻምፒየን ዞባ ማእከል መጀመርያ ሰንበት ብመውደቕቲ እያ ተጀሚራ። ካብኡ ብምቕጻል ማለት እዩ ናይ በረኻታት ገለ ዝነበረሉ ግዜ ከሲረ ነይረ ቁርብተይ፣ ተማሊሳ ማለት እዩ። ብጽቡቕ ከኣ ተዛዚሙ። ኣብዚ ውድድር ዝነበረ ናይ መወዳድርትኺ ቅልስ ከመይ ተዓዚብክዮ? ብዝያዳ ድማ ናይ ቅሳነት ወልደሚካኤል ዝነበረ ምትህልላኽ ከመይ ትገልጽዮ? ኣብዚ ጸወታ ዝነበረ ጸወታ ብጣዕሚ ጽቡቕ ነይሩ። ተቐዳደምቲ እውን ብጣዕሚ ህልኽ ዝነበሮ ጸወታ እዩ ነይሩ። ብጣዕሚ ከኣ ጽቡቕ ነይሩ። ቁሩብ ኣብ ናይ ጸወታ ኣብ ናይ በረኻ ዝነበረሉ ናይ ሰገነይቲ ቁሩብ ግዜ ምስ ኣማለስክዎ ብድሕሪኡ ቁሩብ ድኽም ኢለ ማለት እዩ። ብናይ ሰዓል ብናይ ገለ ክሳብ እዛ ሕጅስ ተዳኺመ ይቐንየ ማለት እዩ። ሕራይ፣ እዚ ውድድር ማዕረ ክንደይ በዳሂ ነይሩ? ብጣዕሚ በዳሂ እዩ ነይሩ እቲ ፀወታስ። ብጣዕሚ እዘን ሓደሽቲ ተፃወትቲ ድየን ወላ እዘን ምሳና ዝነበራ ብጣዕሚ ብፅቡቕ ደረጃ እየን ዘለዋ። ህልኽ ዝነበሮ ፀወታ እዩ ከዓ ነይሩ። ኣብ ፈለማ ግዜን ነጥብን ከሲርኪ መሊስኪ ተዓዊትኪ ኳዕ ሓጎሰኪ። እሱ መጀመርያ ነዚ ግዜን ነጥብን ንምምላስ ኪንዮቲ ብውልቅኺ ዝገበርክዮ ናይ ጋንታኺ ፃዕሪ ወይ ናይ ጋንታኺ ኣበርክቶ ከመይ ነይሩ? እወ፣ ኣብዚ ናይ ግዜ ዝኸሰርክዎ ቁርብተይ ኣብ ናይ በረኻ እዩ ተማሊሱ። ኣብ ናይ በረኻ ኣድቫንቴጅ ኣለና ናይ ደንደን ማለት እዩ። ወላ ኣብ ናይ ጋንታና ሓገዝ ድዩ ወላ ብናተይ ዝገበርክዎ ድዩ ፅቡቕ ውፅኢት ረኺበሉ ማለት እዩ። ንግዜ ክማልስ ናይ በረኻ ሓጊዝኒ ማለት እዩ። ናይ ደቂ ጋንታይ ተራ ብጣዕሚ ነይርዎ ማለት እዩ። ሓገዝ ነይርዎ። እወ፣ ቁሩብ ማዕረ ከማልሶ እየ ዘበለኒ ናይ በረኻ ስለ ዝነበሮ ማለት እዩ። ናይ በረኻ ናይ ሰገነይቲ ስለ ዝነበሮ ኣብ ናይ ሰገነይቲ ቁሩብተይ በዳሂ እቲ ፀወታ ኣብኡ ከዓ ከም ዝዕወትሲ ግዜ ከም ዘማልሶ ሹር ኮይነ እየ ኣትየ ማለት እዩ። ንመን ትውፍዮ? ሎማዓንቲ ንኩሎም ስድራ ቤተይ ማለት እዩ፣ ንጋንታና ኩሎም ከውፍዮ ደሊ። ኣብዚ ቻምፒዮን ኮንኪ ኣለኺ እሞ ምናልባት ኣብ ቀፃሊ ወይ ኣብ ዝቕፅል ዓመተ ስፖርት ካብ ኣድያም እንታይ ኢና ክንፅበ? ኣድያም ኣብ ዝመፅእ ዓመት ቁሩብ ካብ ዞባ ማእኸል ውፅእ ኢላስ ኣብ ናይ ደገ ብጋንታ ድዩ ብናይ ትምህርቲ ድዩ ውፅእ ኢለ ክሪኣስ ይምደና ማለት እዩ። ሕራይ ሚልክያስ ማእከለ፣ መጀመርያ እንኳዕ ሓጎሰካ ዮሃና ክንብለካ ንፈቱ። ኣብ ቀዳማይ መድረኽ ዝሓዝካዮ መሪሕነት ኢኻ ክሳብ መዛዘሚ ሓሙሻይ መድረኽ ኣብፂሕካ ጎብለል ኮንካ ዘለኻ እሞ ብሓፈሻ ዝሓለፉ ሓሙሽተ መድረኻት ኣጠቓልል ኣቢልካ ከመይ ነይሩ? ማዕረ ክንደይ በዳሂ ነይሩ እዚ ውድድር? እወ፣ ብመጀመርታ እዚ ዕድል ዝመሃብኩም ከየመስገንኩኹም ክሓልፍ ኣይደልን እየ። ቀፂለ ሓጎስ ኩላትና ክብለካ ደሊ ማለት እዩ። ቻምፒዮን ከዓ ብዙሕ ህላኹ በዳሂ ነይሩ እቲ ውድድር ማለት እዩ። ኣብ ቀዳመይቲ ስቴጅ ነይርኒ ግዜ ዋላ እውን ኣብ ካልኣይቲ እንተ ደኣ ከሰርኩ ኣብ ሳልሰይቲ መሊሰ። ከምኡ እንታይ እንትሪያለ ብዝተገበረለይ ሓገዝ ብናይ ኣማኑኤል ገብረ እግዚኣብሔር ድዩ ብናይ ሳምሶን ሰሎሞን ክዕወት ክኢለ ማለት እዩ። ኣብዚ ናይ ሎሚ ዝተኻየደ ውድድር መዕፀዊ 2023 ቻምፒዮን ከዓ ማለት እዩ ብናይ ደቂ ጋንታይ ሓገዝ እየ ክዕወተሉ ክኢለ ማለት እዩ። ብናይ ውልቀይ ጥራይ ኣይኮነን። ኩላታ ስራሕ ስኒ እታ ፀወታስ ንዓይኒ ንምዕቃብ እያ ነይራ እታ ማልያን እታ ነጥብን። ንሳ ከዓ ደቂ ጋንታይ እዮም ሰሪሖማ እየ ድብል። መወዳድርትኻ ብሓፈሻ ኣብዚ ክካየድ ዝቐነየ ናይ ሓሙሽተ መድረኻት ከመይ ረኺብካዮም? እወ፣ ልክዕ ከምቲ ንሕና ክንዳለወሉ ዝቐነና እዮም ተዳልዮም ንሶም። ዋላ ብቐሊል ኣይኮንካን ትዕወት፣ ኩሉ ሻዕ ርሂፅካ ኢኻ ትዕወት ማለት ከይበዳህካ ኣይኮንካን ትዕወት ማለት እዩ። ንሶም ከዓ ፅቡቕ ፐርፎርማንስ ነይሮም እቶም ምሳይ ዝወዳደሩ ነበሩ ተቐዳደምቲ ማለት እዩ። እወ፣ በዳህቲ እዮም ነይሮም። ጋንታኹም ናብ ዝሓለፈ ስራ ንምምላስ ብዙሕ ክትፅዕሩ ምዃንኩም ነጊርኩምና፣ ዕድል ኣይገበርኩም፣ ምናልባት ኤሪትራ ተዓዊታ ኣላ። እተን ጋንታታት ዝያዳ በሊፀን ዶ ወላ ኣስቤኮ ቁርብተይ ዝሒላ ክንብል ንኽእል? እወ፣ ከም ብቕዓት እኮ ዝሒላ ኣይኮናን ንበሃል ንሕና። እንድሕር ናትካ ኣይኮነት እንተ ኢልዋ ከዓ ኣይትሽለመሉን እንዲኻ እቲ ውድድር ማለት እዩ። እወ፣ ፅቡቕ ብቕዓት እዮም ሒዞም ደቂ ጋንታይ ቀንዮም። ዋላ እውን ኣነ እውን ፅቡቕ በቲ ዝተዋሃበና ናይ ኣሰልጣንና መምርሒ ዝተዳለናያ ትሬን ማለት እዩ። ፅቡቕ ኢና ክንዳሎ ቀኒና። ዋላ እውን እቲ ብቕዓትና ፅቡቕ ስለ ዝመፀ ኣይዝሓልናን፣ ዋላ እውን ብቕዓትና ኣይጎደልና ማለት እዩ። ወሲኽና ኢና ነርና ካብቲ ዝነበርናዮ። እወ፣ ናትና ስለ ዘይኮነት ኢና ዘይወሰድናያ እምበር ብቕዓትና ጎዲልና ስለ ዝኾንና ኣይኮነን ማለት እዩ። ሕራይ፣ ዝሓዝካዮ መሪሕነት ኣብ ምዕቃብን ዘለዎ ፀቕጥታትን ከመይ ሓሊፉ እዚ ሓሙሽተ መዓልታት? እወ፣ ከቢድ እዩ። ብጫ ማልያ ሒዝካ ማለት እቲ ናይ ግዜ ውድድር ባዕልኻ መሪሕካዮ እንተ ደኣ ኮንካ ቁሩብ ስትረስ ትገብር ኢኻ። ምኽንያቱ ከይምንጠል ኢልካ ስለ ትሓስብ ማለት እዩ። እቲ ክትዕቅቡ ኢኻ ኢልካ ትሓስብ። እቲ ሒዝካ ዘለኻ መሪሕነት ክትምንጠል ኣይትደልን ኢኻ። እወ፣ ከቢድ እዩ ነይሩ። ምዳና ቀንዲ እታ ታይም ትራያል ነበረት እታ መዓልቲ ማለት እዩ። ቁሩብ ስትረስ ገይረ ነይረ። ምስቲ ናይ ሳይክል ዘይነበሮ ዘይሓሰብክዎ ገለ መለ። ብኣንጻሩ ሳሚ ክስታይ ገይርኒ ማለት እዩ። ኣሰልጣንና ከየመስገንክዎ ዘይሓልፍ ሳምሶም ሰሎሞን ከምኡውን ኣማኑኤል ገብረ እግዚኣብሔር ፕሮፌሽናላት ተሓጊዞምኒ ማለት እዩ። እታ ክሮኖሜተር ምስ ተዓወትኩ ተኣማሚነ ማለት እዩ። ሽዑ ድሕሪኡ ንደቂ ጋንታይ ስለ ሒዘ ዘለኹ እውን ማለት ኩሉ ዝመፅእ ዝብድሃኒ ነገራት እሶም ክሽፍኑለይ ኢለ ስለ ዝሓስብ። እወ። ጽቡቕ። ሚልክያስ ሻምፒዮን ብምዃንካ ኮይኑ ኣብ ኔክስት ዓመታት፣ ኣብ ዝስዕቡ ዓመታት ሚልክያስ ኣብ ምንታይ ደረጃ ኢና ክንጽበዮ ወይ ክንርእዮ? እወ፣ እዚ ናይ ኣምላኽ ፍቓድ እንዲ ኣብትን ኣብትን እህሉ ክኸውን እየ ኢለ ኣይሓስብን እየ። ኣምላኽ ዝፈቐደለይ ክኸውን እዩ ማለት እዩ። ዕድላት ተረኺበ ኣብዚ ዓዲ ኣይክህሉን እየ ማለት እዩ ክብለካ፣ እንድሕር ደኣ ካብዚ ዓዲ ብዝኾነ ዕድላት ረኺብካ ተወፂኻስ ኣብቲ ናይ ቻምፒዮን ኤርትራ፣ ቻምፒዮን ዞባ ማእኸል ኣይትሳተፍን ኢኻ ማለት እዩ። ምስቲ እቲ ናይ ደገ ክስታይ ትገብሮ ማለት እዩ። እንተ ደኣ ኣብዚ ኣለኹ ኮይነ ግን ከምዚ ናይ ሎሚ ዓመት ዝሓለፈ ምድላዋተይ ገይረ እየ ክኣትዎ ማለት እዩ። ሕራይ ሜሮን ኣማኑኤል ኣሰልጣኒ ጋንታ ኤሪቴል ሎሚ ጎብለል ኮንኩም ኣለኹም። ብሓፈሻ እዞም ክካየዱ ዝቐነዩ ናይ ሓሙሽተ መድረኻት ውድድር ቻምፒዮን ዞባ ማእከል ከመይ ነይሮም? መጀመርያ የቐንየለይ። ብተወሳኺ እዚ ሻምፒዮን ናይ 2023 ናይ ብሓቂ ጽቡቕ ነይሩ። ሻምፒዮን ዞባ ማእከል ከም ዝፍለጥ ዓቢ ውድድር ናይ ዞባና እዩ። ነዚ ውድድር እውን ናይ ብሓቂ ብዙሕ ምድላዋትና ጌርናሉ። ዓቢ ሰፊሕ ዝኾነ ምድላዋት ጌርና። ናይ ዝሓለፈ ዙር ዞባ ማእከል ነይሩ። ካብኡ ኣብኡ ቁሩብ ሃጓፋትን ጽቡቕ ላክ ኣይጋጠመናን፣ ዕድል ኣይጋጠመናን። ናብዚ ዞባ ሻምፒዮን ግን ንኽንዕወተሉ ናይ ብሓቂ ዲፕሊ ሰሪሕና፣ ምስ ተጻዋተይ ዘድሊ ምትዕርራያት ጌርና ኢና መጺና። እቲ ጸወታ ከዓ ካብ ዝጅምር ስጋዕ ዝውድእ ብጥንቃቐ ብጥንቃቐ ኢና ሰሪሕና፣ እንደገና ብጸቢብ ውጽኢት ስዒርናያ ማለት እዩ። ክለባት ማዕረ ክንደይ በዳህቲ ነይረን ኣብዚ ውድድር? እወ፣ ከም ዝፍለጥ ኩሉ ግዜ እቲ ውድድር ናይ ብሓቂ በዳሂ፣ ብቐሊል ክትዕወት ኣይትሕሰቦ። ማራ ዝኾነ፣ ማለት ዲፕሊ ዝኾነ ስራሕ ኣድልየካ እዩ። ምኽንያቱ ኣንጻር እቶም ዓበይቲ ኣሰልጠንቲ እዮም፣ ልክዕ እቶም ጋንታት ካልኦት ሒዞምን ዘለዉ፣ ከም በዓል ሰምበል፣ ዮናስ፣ ሳምሶም ኣለዉ። ምስኦም ገጢምካ ከምዚ ዓይነት ውድድር ዓወት ከተምጽእ ከቢድ እዩ። ግን ኩሉ ግዜ ሰፊሕ ዝኾነ ምድላዋት ተጌርካ፣ ኣብ ተጻወትኻ ምርድዳእ፣ ስጡም ፍቕሪ እንተ ደኣ ጌርካ፣ እንደገና እቲ ቀንዲ፣ እቲ ልክዕ እቲ ጎል እንተ ደኣ እቲ ዕላማኦም ኣነጺርካ እንተ ደኣ ሓቢርካ፣ ኣብቲ ስራሕ እውን ናይ ብሓቂ ሰፊሕ ዝኾነ ምርድዳእ ነይርና ማለት እዩ። ኣብ ውሽጢ ጸወታ እቶም ተጻወትቲ ንኸምኡ ንኽሰጥሙ ብዙሕ ሰሪሕናሉ ኢና። ነዚ ሻምፒዮን እዚ ክንበቅዕ ክኢልና ማለት እዩ። እዚ ናይ ከተማ ናይ በረኻ ክሮኖሜተር ነበሮ ውድድር ማዕረ ክንደይ ነቶም ተቓደምቲ የብልሖም ወይ እውን ኣብ ዓቕሞም ከመይ ደረጃ ከብጽሖም ይኽእል? እወ፣ ኣነ እኮ ሓቂ ዘረባ፣ እዚ ናይ ዞባ ናይ ሎሚ ዓመት ዝነበረ እቲ ጸወታ ቁሩብተይ ፍኹስ ኮይኑ ኢሉ ይስምዓኒ። ምኽንያቱ ቅድሚ ሕጂ ኣብ ሻምፒዮን ድዩ ካልእ ካልእ ጸወታ ዝግበር ዓቢ ጸወታ እዩ ሻምፒዮን። ብመንገዲ ባጽዕ ዝውድእ ጸወት መድረኽ ኣይተሰርዐን። ንሕና ንዑ ኢና ንሰርሕ ነርና፣ ንዑ ኣሎ ኢልና መንገዲ ባጽዕ ብኡ ብዙሕ ልምምድን እንደገና ንዑ ዝኸውን ታክቲክ ምድላዋት ንገብር ነርና። ግን ኣብ መወዳእታ ኣብዚ ናይ ክልተ ሰሙን ክተርፎ ከሎ እቲ ሓበሬታ ዝመጸና እቲ ብኡ ከም ደየለ ብናይ መንገዲ ባጽዕ ምህላው ናይ ብሓቂ ንዓና ኣብቲ ካልእ ቦታ ቅርጺ መሬት በዳሂ ኮይኑ ኣይተሰምዓን። ምኽንያቱ ብደቂ መሓረ ተገበረ ልክዕ ርሑቕ እዩ፣ ጽቡቕ እዩ እቲ መንገዲ፣ ግን ተመሳሳሊ ግራፍ ከኣ ተመሳሳሊ ቅርጺ መሬት ብናይ ከረን ተገይሩ ማለት እዩ። ሕጂ ሓንቲኤን ብናይ መንገዲ ባጽዕ ተትኸውን ነይሩ ናይ ብሓቂ እቲ ጸወታ በዳሂ ክትብሎ ትኽእል። ተወሳኺ ኣብቲ ክሮኖሜተር ከኣ እቲ ርሕቀት ኣዝዩ ሓጺሩ፣ ኣዝዩ ሓጺሩ። ምኽንያቱ ኣዋልድ፣ ደቂ ኣንስትዮ 10 ኪሎ ሜተር፣ ተወሳኺ ጁኒየር 10 ኪሎ ሜተር፣ እንደገና እቶም ኤሊት 10 ኪሎ ሜተር፣ ሓደ ዓይነት ኪሎ ሜተር ክሰርዓሎም ግቡእ ኮይኑ ይስምዓና። ኣነ ክነውሕ ነይርዎ። ቅድሚ ሕጂ ሻምፒዮን ከኣ ናይ ከባቢ 20 ኪሎ ሜተር እዮም ዝሽፍኑ ነይሮም ክሮኖሜትሮ። ስለዚ እቲ 10 ኪሎ ሜተር ምዃኑ ነቲ ጸወታ ቁሩብተይ፣ ማለትሲ ዘድሊ ውድድርሲ፣ ዘድሊ እንታይ ዝበሃል ኣይነበሮን። ኮምፒቲሽን ኣይነበሮን። ብጋንታ ቻምፒዮን ኮንኩም ኣለኹም። ቻምፒዮን ቀሊል ክብሪ ኣይኮነን። ነዚ ክብሪ እዚ ዓቂብኩሞ ንዝቕጽል ዓመት ናብ ውድድር ምምላስኩም፣ እንታይ ዓይነት ስራሕ ጽበየኩም ኣሎ ቅድሜኹም? እወ፣ ኩሉ ግዜ ንሕና ከም ክለብ ኤሪቴል ኣብ ቀዳማይ ዲቪዥን ንሰርሕ ንዕወት ኣለና። ጎኒ ጎኒ እቲ ኣብ ጁኒየር፣ ኣብ ዩዝ ሰፊሕ ዝኾነ ፕሮጀክት እዩ ዘለና። ኣብ ኩሉ እኹላት ዝኾኑ ተጻወትቲ ኣለውና። ተሪኢኻዮም ኣብ ሳልሳይ ዲቪዥን ኣብ ዩዝ ማለት እዩ። ናይ ብውልቂ ቀዳማይ ካልኣይ እንደገና ብጋንታ ቀዳመይቲ ኮይኖም ክዕወቱ ተገይሩ እዩ። ኣብ ናይ ጁኒየር እውን ብውልቂ ቀዳማይ ኮይኑ ኤስሮም ተስፋይ ክዕወት ተገይሩ እዩ። ስለዚ ዘድሊ ማለት ቀለብቲ ዝኾኑ ተጻወትቲ ስለ ዘለውና ንዝመጽእ ዓመት እውን ካብኦም ሰሌክት ክንገብረሎም ኢና። ዝያዳ እታ ጋንታ ኢንጂን ክንውስኸላ ኢና፣ ክንበርትዕ ኢና ማለት እዩ። ቻምፒዮን ኩዕሶ ስክዒት ዞባ ማእከል ብቐዳም ኣብ ሜዳ ፖቾፊልያ ተዛዚሙ። ውድድራት ሻምፒዮና ኩዕሶ ሰኪዐት ዞባ ማእከል ዓመተ 2022-23 ብቐዳም ሓለፍቲ ስፖርትን ገዳይም ስፖርታውያንን ብርክት ዝበሉ ተዓዘብትን ኣብ ዝተረኽብሉ ኣብ ሰዓታት ቅድሚ ቀትሪ ኣብ ሜዳ ቦቸፊላ ምዝዛሙ ህዝባዊ ርክባት ናይቲ ፌደሬሽን ሓቢሩ። እቲ ናይ መዛዘሚ መዓልቲ ንዋንጫ ዝተራኸባ ጋንታት ደቂ ኣንስትዮ ኣለናን ደንደንን ግጥመን ኣብ ዘሰላሰላሉ እምበኣር፣ ገዳይም ተጻወትቲ ጋንታ ኣለና ካብ ፈለማ ነቲ ግጥም ብምቁጽጻር ብሾቶታት ብምምራሕ ኣብ ልዕሊ ደንደን ጸቕጢ ክገብራ እኳ ፈቲነን እንተነበራ፣ ውልዶ ተጻወትቲ ጋንታ ደንደን ግና ካብ ድሕሪት ብምብጋስ ኣብ ልዕሊ ጋንታ ኣለና 38 ብ29 ብዝኾነ ውጽኢት ነቲ ጸወታ ብምዕዋት ሻምፒዮን ከብላ ክኢለን። ብደቂ ተባዕትዮ ኣብ ናይ መዛዘሚ ጸወታ ዝበጽሓ ጋንታ ሓሬናን ሲቲ ሰንተርን እየን ነይረን። እቲ ሓያል ናይ ምውድዳር መንፈስ ዝተንጸባረቐሉ ግጥመን ድማ ብዓወት ሓሬና እዩ 67 ብ59 መዓልቦ ረኺቡ። በዚ መሰረት ኣብዚ ክካየድ ዝጸንሐ ውድድራት ሻምፒዮና ኩዕሶ ሰኪዕ ዞባ ማእከል ዓመተ 2022-23 ካብ ሰለስቲኡ ዲቪዥናት ኣብ ቀዳማይ ዲቪዥን ብደቂ ኣንስትዮ ቀዳመይቲ ጋንታ ደንደን፣ ካልኣይቲ ኣለና፣ ሳልሰይቲ ሓሬና። ብደቂ ተባዕትዮ ድማ ቀዳመይቲ ሓሬና፣ ካልኣይቲ ሳዋ፣ ሳልሰይቲ ሲቲ ሰንተር። ኣብ ካልኣይ ዲቪዥን ብደቂ ኣንስትዮ ቀዳመይቲ ኣልፋ፣ ካልኣይቲ ሰሰን፣ ሳልሰይቲ ባሕቲ መስከረም። ብደቂ ተባዕትዮ ቀዳመይቲ ኤኤስኤም 1፣ ካልኣይቲ ዕዳጋ ሓሙስ፣ ሳልሰይቲ ኮኾብ። ኣብ ሳልሳይ ዲቪዥን ደቂ ተባዕትዮ ቀዳመይቲ ኣልግዮን፣ ካልኣይቲ ተስፋ ኤንኤምኤስ፣ ሳልሰይቲ ኤኤስኤም 1 ብምዃን ሽልማትን ካብ ኢድ ፕረዚደንት ሃገራዊ ፌደሬሽን ኩዕሶ ሰኪዐት ኤርትራ ኢንጂነር ሄኖክ ኣሚነ፣ ሓላፊ ምምሕዳርን ፋይናንስን ጨንፈር ስፖርት ዞባ ማእከል ዳንኤል ኣብርሃ፣ ገዳይም ተጻወትቲ ኩዕሶ ሰኪዐት ነበርን ንዝተዳለወለን መዳልያን ዋንጫን ተቐቢለን። ውድድር መምዘኒ ብቕዓት ሳልሳይ ዲቪዥን ኩዕሶ መርበብ ዞባ ማእከል ብውዕዉዕ መንፈስ ተዛዚሙ። ንኣስታት ክልተ ወርሒ ክቕጽል ዝጸንሐ መምዘኒ ብቕዓት ክለባት ሳልሳይ ዲቪዥን ኩዕሶ መርበብ ዞባ ማእከል ብሰንበት ኣብ ሰዓታት ድሕሪ ቀትሪ ብወግዒ መጋረጅኡ ዓጽዩ። ኣብቲ ናይ መዛዘሚ ዕለት ሓለፍቲ ስፖርት፣ ዕዱማት ኣጋይሽ፣ ኣፍቀርቲ ስፖርትን ኣብ ዝተረኽብሉ ብክብ ዝበለ ስነ ስርዓት ተዛዚሙ። ፈለማ ክለባት ደቂ ኣንስትዮ ደንበ ሰምበል ኣንጻር ኣዱሊሴ ናይ ደረጃ ጸወታ ኣካይደን። ኣብ ዝሓለፈ ጸወታ ምስ ብሉጽ ብቕዓታ ንመዛዘሚ ካብ ምሕላፍ ዝተዓንቀጸት ኣዱሊስ ድማ 2 ብ1 ብምዕዋት ናይ ሳልሳይ ደረጃ ከተውሕስ ክኢላ። ዝሰዓበ ጸወታ ንመዛዘሚ ዝሓለፋ ክለባት ደቂ ኣንስትዮ ንስሪ ኣንጻር ባሕቲ መስከረም እየን ገጢመን። ግጥም ናይዘን ክለባት ካብ ፈለሙ ሰሓቢ ነይሩ። ብሃይለ ሚካኤል ኪዳነ ማርያም እትስልጥን ባሕቲ መስከረም ብዝሒ ደገፍታ ጠርኒፋ ናብ ውድድር ተጸሚዳ። ምስ መዘና ንስሪ ማዕረ ነጥቢ እናምጻ ኣብ ዘካየደኦ ሓያል ጸወታ ድማ ንስራውያን ብጸቢብ ውጽኢት ንቐዳመይቲ ሴት ክዕወተላ ክኢለን። ናብ ዝቐጸለ ሴት ኣብ ዘምርሓሉ ንስራውያን ዝዓቀቦ ዓወት ክደግማ ባሕቲ መስከረም ንደገፍተን ክድብሳ ሓያል ምትህላኽ ተራእየ። ንኩዕሶ ተቆጻጺረን ጥንቁቕን ሰሓብን ጸወታ እናርኣያ ነጥቢ ብማዕረ ውጽኢት ክኸይድ ከኣለ። ኣብ ምዝዛም ናይቲ ጸወታ ባሕቲ መስከረም ብዝገበሮ ንኣሽቱ ጌጋታት ዋጋ ክኸፍላየን ተራእየን። ነዚ ዝተገንዘባ ንስሪ ድማ ኣብ ምክፍፋል ምጥቃዕን ብሉጽ ጸወታ ብምርኣይ ንካልኣይቲ ሴት ብጸቢብ ውጽኢት ደጊመን ክዕወተላ ክኢለን። ብድምር ውጽኢት ንስሪ 2-0 ብምዕዋት ድማ ዕውትቲ ውድድር መምዘኒ ብቕዓት ክትከውን ክኢላ። ሳልሰይቲ ናይ መወዳእታን ጸወታ ኣብ መንጎ ክለባት ደቂ ተባዕትዮ ማሕታ ኣንጻር ባሕቲ መስከረም ዝተኻየደት ነይራ። እዛ ጸወታ ብብዝሒ ተዓዘብቲ ዝረኣይዋን ዝተጸበይዋን ግጥም እያ ነይራ። ጸወታ ቅድሚ ምጅማሩ ዕዱማት ላዕለዎት ሓለፍቲ ስፖርት ምስ ተጻወትትን ዲያኑን ናይ ምልላይ ስነ ስርዓት ኣካይዶም። ብቐዳማይ ዳኛ ኣብርሃም ኣረፋይነ ፊስካ ኣብ ዝተረፍሓሉ ግዜ ኣትሒዞም ደገፍቲ ክልቲአን ክለባት ብፊስካን ጣቕዒትን ንሜዳ ፖቾፊልያ ከናውጽዎ ሓደ ኮነ። ሓንቲ ጋንታ ከተጠቅዕ እቲ ሓንቲ ክትከላኸል ምርብራብ ኮነ። ብፍላይ ንኩዕሶ ኣጠዓዒምካ ዘሊልካ ኣብ ምጥቃዕን ብድሕሪት ኣብ ምምላስን ዝተረኣየ ጸወታ ንተዓዘብቲ ዝሰሓበ ነይሩ። ብኣሰልጣኒ ዘርኢ ተኽለዝጊ እትስልጥን ጋንታ ማሕታ ድማ ንቐዳመይቲ ሴት ክትዕወተላ ክኢላ። ኣብ ዝሰዓበት ሴት ባሕቲ መስከረም ንዝኸሰረዋ ክመልሱ ሓያል ኳዕሳሱ ናብ ኣንጻር ጋንታ ክልእኹ ጀመሩ። ብዝሒ ባንዴራ ሒዞም ንጸወታ ክዕዘቡ ዝመጹ ደገፍቲ ተምሃሮ ቤት ትምህርቲ ባሕቲ መስከረም ድማ ንጸወታ ረስኒ ወስኽሉ። ትምኒቶም ሰሚርሎም ድማ ክለቦም ንካልኣይቲ ሴት ክትዕወተላ ክኢላ። ጸወታ ብማዕረ ውጽኢት 1 ብ1 ኣብ ዝቐጸለሉ ንሳልሰይትን መፈላለይትን ጸወታ መን ትስዕር ኩሉ ኣፍቃሪ ስፖርት ዝጽበያ ነበረት። ኣብዛ ጸወታ ዋላ እኳ ተፈራሪሐን እንተቐረባ ነጥበን ብማዕረ ካብ ምምዝጋብ ግን ኣይተዓንቀጻን። ተጻወቲ እዘን ክለባት ልዑል ጻዕሪ ኣብ ዘርኣየሉ ግን ቀዲማያ ብዓወት ተስፋ ሚካኤል እትስልጥን ባሕቲ መስከረም ዓወታ ከተረጋግጽ ክኢላ። ብመሰረት ዝተረኸበ ውጽኢት ድማ ባሕቲ መስከረም 2 ብ1 ብምስዓር ዕውትቲ ናይዚ ውድድር ክትከውን ከኣለት። ብድሕሪ እዚ ናይ ምዕዳል ሽልማት ስነ ስርዓት እዩ ተኻይዱ። ኣቐዲሙ ፕሬዚደንት ፌደሬሽን ኩዕሶ መርበብ ዞባ ማእከል መምህር ብርሃነ ገብረ እግዚኣብሔር ኣብ ዘስምዖ ናይ መዛዘሚ ቃል፣ ስልጠና ግራስሩት ኣብ ዕብየት ኩዕሶ መርበብ ኣገዳሲ ምዃኑ ብምጥቃስ፣ ሰልጠንቲ ካብ ዝፈለምሉ ዕለት ኣትሒዞም ክሳብ እዚ ናብ ውድድር መምዘኒ ብቕዓት ዝበጽሑ ቅልጡፍ ለውጢ ከም ዘርኣዩ ብምሕባር፣ ውጽኢት ናይዚ ድማ ኣብ መዛዘሚ ዝተረኣየ ብሉጽ ብቕዓት ኣብነትን መገምገምን ክኸውን ከም ዝኸኣለ ኣብሪሁ። ብወገን ተጻወትቲ ዝተረኣየ ዲስፕሊን፣ ኣሰልጠንቲ ዝገበርዎ ጻዕሪ፣ ተራ መሻርኽቲ ኣካላት፣ ሃገራዊ ፌደሬሽን ኩዕሶ መርበብ፣ ኦሎምፒክ ኮሚቴ፣ ጨንፈር ስፖርት፣ ሚኒስትሪ ትምህርቲ ዞባ ማእከልን ካልኦት ናይ ምስጋና ቃል ኣስሚዑ። ዝቐጸለ ምዕዳል ሽልማት ንውልቀ ተጻወትትን ክለባትን እዩ ተኻይዱ። ጋንታታትን ኣሰልጠንትን ናይ ተሳትፎ ምስክር ወረቐት ክዕደሉ እንከለዉ፣ ንብሉጻት ተጻወትቲ ድማ ናይ ወርቂ መዳልያ ሽልማት ተዋሂቦም። ካብ ናይ ደቂ ኣንስትዮ ኣርያም ካሕሳይ ካብ ጋንታ ንስሪ፣ ሰላም ተኽላይ ካብ ባሕቲ መስከረም፣ ብስራት ተወልደ ካብ ኣዱሊስ፣ ኦፔል ጎይትኦም ካብ ደንበ ሰምበል፣ ካብ ደቂ ተባዕትዮ ድማ ጴጥሮስ የማነ ካብ ደንበ ሰምበል፣ ይድያይ ተስፋይ ካብ ደንበ ሰምበል፣ ሻምናን ተስፋይ ካብ ደንበ ሰምበል፣ ኤስሮም ህብትዝጊ ካብ ባሕቲ መስከረም፣ ናኦድ ዳንኤል ካብ ባሕቲ መስከረም፣ መሪሕ ዮናስ ካብ ባሕቲ መስከረም፣ ሜሮን ተኽሉ ካብ ማሕታ፣ እሰይ ኢዮብ ካብ ማሕታ፣ ናትናኤል እያሱ ካብ ማሕታ፣ ከምኡውን ሲራክ ዮሴፍ ካብ ማሕታ ብምዃን ሽልማቶም ተቐቢሎም። ብደረጃ ጋንታ ዝተዓወታ ድማ ካብ ናይ ደቂ ኣንስትዮ ቀዳመይቲ ኮይና ዝተዓወተት ንስሪ፣ ካልኣይቲ ባሕቲ መስከረም፣ ሳልሰይቲ ኣዱሊስ፣ ካብ ናይ ደቂ ተባዕትዮ ድማ ቀዳመይቲ ባሕቲ መስከረም፣ ካልኣይቲ ማሕታ፣ ሳልሰይቲ ደንበ ሰምበል ብምዃን ዝተዳለወለን ናይ ዋንጫን ኳዕሳሱን ምስክር ወረቐትን ሽልማት ካብ ኢድ ዝተፈላለዩ ሓለፍቲ ስፖርት ተዋሂቦም። ንሕና ነዚ ውድድር ኮ ብዝለዓለ መንፈስ ኢና ተዳሊልና ነርና። ማለተይስ ከም ግራስሩት መጠን ወይ ከም ሳልሳይ ዲቪዥን መጠን ኢና ብምእታውና፣ ኣተኩሮ ዝያዳ ድሃብናሉ ዓይነት ውድድር እዩ ነይሩ። ዝያዳ ከዓኒ፣ ካብቲ ቤት ትምህርቲ ጀሚርካ እቲ ቀዳማይ ናይቲ ሜዳ ጽልዋ ነዚ ዓወት ከዓኒ በቂዕና ኣላ ማለት እዩ። ናይ ሎማዓንቲ ጸወታ ሓቂ ሓሽ ብጣዕሚ ጽቡቕ ውህደት፣ ጽቡቕ ጸወታ ርኢና። ደስ ዝብለካ፣ ከምኡ ኢሉ ተተቐጺሉ ከዓ እቲ ዝበለጸ ጸወታ ማለት እዩ። እሲ ንሕና ሰሪሕና እንዲና ሰሪሕና ምባል ካብ ጽቡቕ ኣይኮነን፣ ግን ኣትሊስት ሕጂ ከማን ልዕሊኡ ክንሰርሕ ኢና፣ ክሳይ ክንገብር ንኽእል ተስፋታት ስለ። መጀመርያ ኣብዚ ክንበጽሕ ዳ ከኣለና ብሰንኪ ወለዲ ስለ ዝኾነ ንወለዲ ኢና ከነመስግን ንግብኦም። ንመጽእ ኸኣ ካብኦም ተበጊስና ኢና ክንጓዓዝ ዘለና። ከምዚ ርኢና ኣይንፈልጥን ኢና ኣብ ናትና ማለት እዩ። እዚ ኸኣ ድሕጉስ ነገር እየ ክብሎ ድኽእል። ግራስሩት ንኸተሰልጥን ከቢድ እዩ። ምኽንያቱ ካብ ዜሮ ስለ ተበግሶም ከቢድ እዩ። ካብ ዜሮ ግን እቲ ልክዕ ቤዛት ሒዝካ ከተበግሶም ከለኻ ከዓኒ ከምዚ ዓይነት ነገር ከሪኢኻ ከለኻ ብጣዕሚ ደስ ዝብለካ። በዚ ሎሚ ዘርኣይና ውፅኢት ከዓ ንዝያዳ ክንፅዕርን ተስፋ ጌርና ክንቅፅልን ከዓ ፅቡቕ ኣርእየናና ኣለዋ። እዘን ዝረኣናየን ደቂ ኣንስትዮ እዘን ተዓወታ ብድሕሪ ሕጂ ከዓኒ ብሞራል ክንቅፅል ከዓ ተስፋ ገብር። ዝሃብካዮም ዝቕበሉ ከም ምዃኖም መጠን ዝያዳ ቁርተ ይረብሓ ነርና። ዝበልካዮም ዘተግብሩ ብምዃኖም ንዓና ከዓ ሓጋዚ ነይሩ እቲ ስራሕ ማለት እዩ። ተሰሪሕኻ ፍረ ከም ዘለዎስ ይረኣየካ። በቃ ምሻሉ እቲ ባይታ ስለ ዘይፀንሐ ሳልሳይ ዲቪዥን እቲ ፀወታታት ስለ ዘይፀንሐ እቲ ውድድራት ገለን እምበር ተፃወትስ ኣለዋ። ማስ እቲ ድሌትን እቲ ኩሉ ነገርሲ ኣሎ። ተቢልካኻስ ፃማኻስ ኣይከልኣካን። ፅቡቅ ፀወታ ከዓ ርኢና ማለት እዩ። እዚ ኣብ መንጎ ሚኒስትሪ ትምህርቲ፣ ጨንፈር ሚኒስትሪ ትምህርቲ ዞባ ማእከል፣ ሃገራዊ ፌደሬሽን ኩዕሶ መርበብ ኤርትራ ከምኡውን ፌደሬሽን ኩዕሶ መርበብ ዞባ ማእከል ተዋሂድና ዘበገስናዮ። እዚ ንኣስታት ሓደ ዓመት ዝኸደ ኣብ ሰለስተ ሜዳታት ግራስሩት ኢልና ዝፈለምናዮ። ውፅኢት ናይዚ ከዓ እዚ ተሓባቢርካ ምስራሕ ውፅኢቱ ከዓ ርኢናዮ። ብፍላይ ኣብዚ ሎማዓንቲ ዝነበረ መቸም ተሃዋሁ ናይቶም መንእሰያት ናይቶም ተምሃሮ ዝነበረ ብቓላት ዝግለጽ እውን ኣይኮነን ብተግባር ስለ ዝረኣናዮ። ስለዚ እዚ ንዝመጽእ ከመይ ይኸይድ ዝብል ብጣዕሚ እዩ ኣነ ተሓጒሰ። እዚ ንመጀመርያ ግዜ ኣብ ሃገርና ሳልሳይ ዲቪዥን ምግናን ኣይኮነን። ኣብ ዝሓለፈ እውን ካልኣይ ዲቪዥን ከምኡ ጌርና ነርና ኢና። እዚኦም ናይ ማእከላይ ደረጃ ተምሃሮ ኣብዚ ምምፅኦም እቲ ትንሳኤ ናይ ኩዕሶ መርበብ ዘርኢ እዩ። ንቐዳማይ ዲቪዥን ሕጂ እኳ ኣብቲ ቀዳማይ ዲቪዥን ድሕር ርኢናያ ዞባ ማእከል ዳርጋ ጋንታ የብላን እንዲ ብሓንቲ ጋንታ እያ ትኸይድ ዘላ። ንዝመጽእ ዘሎ ዓመት ግን ልዕሊ ኣርባዕተ ሓሙሽተ ጋንታታት ብዘይ ጥርጥር ካብዞም ቆልዑ እዚኦም ተፈጢሮም ከምቲ ናይ ቀደም ዝነበረ ናይ ዞባ ማእከል ጋንታታት ክፍጠራ ክእላ እየን። እዚ ሚኒስትሪ ትምህርትን እዚ ዞባ ማእከልን እንድሕር ደኣ ጽቡቕ ምትሕግጋዝ ተገይርሉ ጽቡቕ ከርእዩና ክእሉ እዮም። ከምዚ ጻዕዳ ሕብሪ ደተሓዝካዮ ቀይሕ ተተሓዝካዮ ቀይሕ ሕዝ፣ ጸሊም ተተሓዝካዮ ጸሊም ድሕዝ ሶፍት ብምዃኖም ደተሓዝካዮም እዮም ድሕዙ እዞም ሰባት እዚኦም። ሕጂ ኸዓ ካብዚ ንላዕሊ ተስፋ ጽቡቕ ነገር ክንርኢ ከዓ ተስፋ ገብር ማለት እዩ። ብሓፈሻ ብፍላይ ናይ ኣዋልድ ክዛረብ እንድሕር ኮይነ ኣዋልድ ብዙሕ ዋላ ኣብቲ ወላድስ ብዙሕ ተቐባልነት የለን። ግን ኣትሊስት ሕጂ ዝርእየሞ ኣለዉ። ማስ ኣዋልድ ብስፖርት ዝዓበያ ከማን እኮ ቀሊል ኣይኮነን። ጽቡቕ ዓይነት ብኩሉ ኢኻ ተመልሚልካ ትዓቢ። ስፖርት ቀሊል ኣይኮነን ማለት ሕጂ ንወለዲ ኩሉ ግዜ ምሽ ኣብ ብስፖርት ዝዓቢ ሰብሲ ካልእ ዓይነት ሰብ ዘይኮነስ ብሉፅ ሰብ እዩ ማለት እዩ። ነዚኦም እውን ሕጂ ብድሕሪኦም እውን ክመፁ ልክዕ ከምዚ ናይ ኩዕሶ ሰኪዐት ሳልሳይ ራብዓይ ገለመለ እንዳበለ ካብ ብናእሽትኦም ምእንታን ከነዕቢ ሚኒስትሪ ትምህርቲ ካልኦት መሻርክትን ልዑል ምትሕግጋዝ ዝገብሩልና ተስፋ ንገብር። ከምቲ ንሪኦም ዘለና ከዓ ክገብሩልና ምዃኖም ከዓ እምንተና እዩ ማለት እዩ ንዓና። ናይ ብሓቂ እዚ ዓቢ መደብ እዩ። ኣብ ታሕቲ ወሪድካ ኣብ ሳልሳይ ዲቪዥን ኢልካ ክትጅምር ከለኻ ንመጻእሲ ኣዝዮም ዓበይቲ ተጻወቲ ክተፍሪ ምኽኣል ንሱ እዩ ድሕግዘካ እዚ። ንተጻወቲ በዚ ኣጋጣሚ እንቋዕ ሓጎሰኩም እየ ክብሎም ዝደሊ። ሕጂ ተጀሚሩ ኣሎ። እዚኦም ጋንታታት እዚኣተን ተመስሪተን ዘለዋ በቶም ኣሰልጠንቲ በቶም መምሃራን ዘሎ እዩ። ንመጻኢ ግን ትካላት ምምሕዳራት ነዚኦም ሓቂፎም ተደኣ ኸይዶም እቲ ንብሎ ዘለና ኣብ ካልእ ክበጽሕ ይኽእል እዩ። ስለዚ መሻርክቲ ጥራይ እዮም ዝደልዩ እዞም ሰባት እዚኣቶም። ንኣብነት ምምሕዳራት ትካላት እዚኦም ተደኣ ኣበጊሶንኦም ካብዚ ንላዕሊ ክኸይድ ዝብል እምንቶ ኣለኒ፣ ተስፋ ኣለኒ። ኣነ ኣብ መጨረሻ ዝብሎም ነዞም መንእሰያት ነዞም ጋንታታት ዮሃና ይብሎም ንኩሎም፣ ከምኡ እውን እቶም ካልኦት ክሰርሕሉ ዝግባእ ሜዳታት ዘለዎም ንክሰርሑ ከምዚ ኢለ ኣነ መብፅዓ ከኣትውና እዩ። መደብ ምልላይ ተውህቦ ኩዕሶ እግሪ ትሕቲ 15 ዓመት ኣብ ዞባ ማእከል ተበጊሱ። ብሃገራዊ ፌደሬሽን ኩዕሶ እግሪ ኤርትራ ዝተወደበ ኣብ ኩለን ዞባታት ን2 ዓመት ዝኸይድ መደብ ምልላይ ተውህቦ ኩዕሶ እግሪ ትሕቲ 15 ዓመት ብክልቲኡ ጾታ ከምቲ ኣብ ካልኦት ዞባታት ዝተገብረ መኽፈቲ ስነ ስርዓት ኣብ ዞባ ማእከል እውን ብቐዳም 18 ሕዳር ኣብ ሰዓታት ቅድሚ ቀትሪ ኣብ ኣስመራ ስታድየም ብድምቀት ተኸፊቱ። ኣብቲ ሓለፍቲ ክፍልታት ዞባ ናይ ክብሪ ዕዱማትን ገዳይም ስፖርታውያን ወለድን ሰልጠንቲ ህጻናትን ዝተረኽብሉ ስነ ስርዓት ናይ ክብሪ ዕዱማት ናብ ሜዳ ብምውራድ ምስ ህጻናትን ኣሰልጠንትን ተላልዮም። ካብቲ ብምቕጻል ህጻናት ትሕቲ 15 ዓመት ናይ ተውህቦ ስፖርታዊ ምንቅስቓሳት ንዕዱማት ኣጋይሽ ኣርእዮም። ኣብቲ ኣጋጣሚ ፕሬዚደንት ፌደሬሽን ኩዕሶ እግሪ ዞባ ማእከል ኣቶ ጣሃኑር መሓመድ ብርሃን ኣብ ዘስምዖ ቃል፣ እዚ ን50 ተጻወትቲ ትሕቲ 15 ዓመት ብክልቲኡ ጾታ ዝወሃብ ስልጠና እቲ ነዊሕ እዋን ኣብ መደብ ግራስሩት ክዓቢ እንምነዮ ዝነበርናዮ ድሕሪ ምባል፣ እዚ ምልላይ ፍሉይ ክእለት ኩዕሶ እግሪ ብደረጃ ዞባና ብወግዒ ዝኽፈተሉ ዘሎ ተጻወትና ዝዕወትሉን መጻኢ ህይወቶም ዘውሕስሉን ባይታ ንምፍጣር ክግበር ዝጸንሐ ጻዕሪ ምዃኑ ብምሕባር፣ ኣገዳስነቱ ዕዙዝ ምዃኑ ኣስሚሩሉ። ኣስዕብ ኣቢሉ ኣቶ ጣሃኑር ነዞም 50 ሰልጠንቲ ንምምራጽን ልምምዳት ምግባርን ዝወሰደ ግዜ 3 ወርሒ ምዃኑ ድሕሪ ምሕባር፣ እዚ ብሃገራዊ ፌደሬሽን ኩዕሶ እግሪ ኤርትራ ዝምወል ፓይሎት ፕሮጀክት ፌደሬሽን ኩዕሶ እግሪ ዞባ ማእከል ንምዕዋቱ ምስ ኩለን መሻርኽቲ ምምሕዳር ዞባ ማእከል፣ ጨንፈር ሚኒስትሪ ትምህርቲ፣ ህግደፍ ዞባ፣ ሃማመተኤ፣ ሃማደኤ፣ ብዓብዩ ድማ ምስ ሃገራዊ ፌደሬሽን ኩዕሶ እግሪ ኤርትራ ኣቓልቦ ብምሃብ ከም ዘዕውቶ ደጊምና ከነረጋግጸልኩም ንፈቱ ብምባል መደሩ ዓጽዩ። ኣብቲ መኽፈቲ ስነ ስርዓት ፕሬዚደንት ሃገራዊ ፌደሬሽን ኩዕሶ እግሪ ኤርትራ ኣቶ ጳውሎስ ወልደሃይማኖት ብግዲኡ ኣብ ዘስምዖ ቃል፣ ሃገራዊ ፌደሬሽን ኩዕሶ እግሪ ኤርትራ ብዘውጽኦ መደብ መሰረት ድሕሪ 2 ዓመት ብሉጻት ሃገራውያን ጋንታታት ኩዕሶ እግሪ ትሕቲ 17 ዓመት ናይ ደቂ ተባዕትዮን ደቂ ኣንስትዮን ክውን ንምግባር ኣብ ኩለን ዞባታት ሃገርና ብመልክዕ ፕሮጀክት ጀሚርዎ ዘሎ፣ ሎሚ ድማ ከም መቐጸልታ ኣብ ዞባ ማእከል ብወግዒ ይጅምር ኣሎ ድሕሪ ምባል፣ ብዘይካዚ እዚ መደብ ንምህብታም ክለባት እዚ ዞባ ዓቢ ኣበርክቶ ክገብር ከም ዝኽእል ብምግላጽ፣ ነዚ መደብ ክውን ንምግባር ድማ ተራ ኩሎም መሻርኽቲ ኣገዳሲ ምዃኑ ድሕሪ ምግላጽ፣ ህዝባዊ ሰረት ክህልዎ ድማ ተራ ወለዲ ክዓዘዝ ተላብዩ። ኣብ መወዳእታ ኣቶ ጳውሎስ ነዚ መደብ ክውን ንምግባር ዝጸዓሩ ምምሕዳር ዞባ ማእከልን ፌደሬሽን ኩዕሶ እግሪ ዞባ ማእከልን ኣመስጊኑ። ኣብ መወዳእታ እቲ መኽፈቲ ስነ ስርዓት ሓለፍቲ ክፍልታት ዞባን ናይ ክብሪ ዕዱማትን ናብ ሜዳ ብምውራድ ምስ ሰልጠንትን ኣሰልጠንትን ድሕሪ ምልላይ፣ ኣብ ውሽጢ ዝመጽእ 2 ዓመት ዝወሃብ ስልጠና ብኣሰልጠንቲ ተገሊጹሎም። ብዘይካዚ ፕሬዚደንት ሃገራዊ ፌደሬሽን ኩዕሶ እግሪ ኤርትራ ኣቶ ጳውሎስ ወልደሃይማኖት ነዚ ስልጠና ዝሕግዙ ናይ ኳዕሳሱን ኣብ ስልጠና ዝሕግዙ ናውቲ ከምኡ እውን ብሃገራዊ ፌደሬሽን ኩዕሶ እግሪ ዝተዳለወት መወከሲ መጽሓፍን ንፌደሬሽን ኩዕሶ እግሪ ዞባ ማእከል ኣረኪቡ። እምበኣርከ ዝኸበርኩም ተዓዘብቲ፣ ናይ ሎሚ ሰሙን ትሕዝቶና ኣብዚ ዛዚምና ኣለና። ዝመጽእ ሰሙን ብኻልእ ፍጻመታት ስፖርት ክሳብ ንምለሰኩም፣ ሰላም ቅነ።